ሰላም ክቡራት ኣሕዋት ከመይ ትኾኑ ደሓን ደለኹም? ሎማዓንቲ ሓፀር ኣሰምሮ ቋንቋ እንግሊሽ ብዛዕባ ንሓደ ሰብ ከምዚ ክገብር ወይ ገለ ክገብር ርአዮ ክትብል ከመይ ትብል ዝብል ኣርእስቲ እዩ ዘለኒ። ሕጂ ብፅሞና ንከታተል። ሓራይ ሕጂ ንሓደ ሰብ ከምዚ ክገብር ርአዮ ወይ ከምዚ ክገብር ሰሚዐዮ ገለ ኩሉ ናይዞም ስምዒት ዝበሃሉ ህዋሳት ከምኦም ክትገልፅ እንድሕር ደሊኻ ብክልተ ስትራክቸር ኢና ንጥቀም። ሓደ ከምዛ ትሪእዋ ዘለኹም መጀመርታ እቲ በዓል ቤት ኣሎ፣ ድሓርቲ ቨርብ ኣሎ፣ ድሓርቲ ኦብጀክት እቲ ንስኻ ዝረኣኻዮ እንታይ ክገብር ኢኻ ርኢኻዮ ከዓ ሽዑ ብኢንፊኒቲቭ ክንሰርሖ ንኽእል ኢና። ኢንፊኒቲቭ ዝበሃል ከምዛ ትሪእዋ ዘለኹም ቨርብ ዋን ንኣብነት ቀዳሚት ረኣይዋ እዛ ካት ኣይ ሶው ዘም ካት ትብል ዘላ ሕጂ እታ ካት ኢንፊኒቲቭ እያ። ኢንፊኒቲቭ ሕጂ ፓሰንስ ኣይከውንን እዩ፣ ካንቲኒየስ ኣይከውንን እዩ። ሓንቲ ፎርም ከምታ ቢሽነር ንረኸባ ከምኣ ጥራይ እያ። ረኣይዋ ቤር ኢኻ እቱ የብሉን እቱ ኢንፊኒቲቭ ዝበሃል ኣሎ ቤር ከዓ እዚ ሕጂ እታ ቨርብ ጥራይና ኮፍ ንብላ ኣብኣ ማለት እዩ። ወይ ከዓኒ ካልኣይቲ ከዓ ኣብታ ትሕቲኣ ዘላ ረኣይዋ ኣይ ሶው ዘም ካቲን ዘ ትሪ ዳውን ብላ ኣሎ ሕጂ ኣይኤንጂ ኣብቲ ኣምሽ ብኢንፊኒቲቭ ኢልናያ ኣብታ ትሕቲኣ ዘለኻ ኣይኤንጂ ብክልተ ጌርና ክንሰርሕ ንኽእል ኢና። እዚ ማለት ሕጂ እንታይ ፍልልዩ ኸ ብኢንፊኒቲቭ እቲናን ኮንቲኒስ እቲና ከዓኒ ክንርኢና ሕጂ ማለት እዩ። ኣይ ሶው ዘም ካት ዘ ትሪ ዳውን እንተኢሉ ሕጂ እንታይ ዝብዘሉ ሕጂ ብትግርኛ እዚኣ ነታ ገረብ ክቆርፅዋ ከለውስ ካብ መጀመርታ ክሳብ መወዳእታ ርአዮም ይብላ ንረኣይዋ ሕጂ ኢንፊኒቲቭ ተኮይና ብሙሉእ እቲ ኣክሽን ርኢኻ ኣለኻ ማለት እዩ። እቲ ሰብ እንታይ ክገብርስ ብሙሉእ ርኢኻ ኣለኻ። እንድሕር ደኣ ኮንቲኒስ ኮይኑ ፓርቲሲፕል እዩ ዝበሃል እዚ ኣክቲቭ ፓርቲሲፕል እንድሕር ኮይኑ ግን ኣብ መንጎ ጥራይካ ርኢኻ እንዳቆረፁ ከለውስ ኣብ መንጎ ርኢኻ ኮንቲኒስ ትኾን ኣላ ማለት ረኣይዋ ሕጂ እዚኣ ድሕሪ ታሽሙ ዘላ ሕጂ እንድሕር ደኣ ኣይ ሶው ዘም ካቲን ዘ ትሪ ዳውን እንተኢሉ ኣዝ ኣይ ወንት ፓስ ኢሉ ሕጂ እንዳሓለፍኩ ከለኹ ብኡሲ ነታ ገረብ ክቆርፅዋ ርአዮም እብላ ኣሎ። ኣብታ ቀዳሚት ዘላ ግን ረኣይዋ ኣይ ሶው ዘም ካት ዘ ትሪ ዳውን ኢት ዲድንት ቴክ ሎንግ ኢሉ ሕጂ ነታ ገረብ ክቆርፅዋ ከለውስ ርአዮም እየ ብዙሕ ኣይወሰደትሎምን ብምላእ ስለ ዝረኣያ ብዙሕ ኣይወሰደትሎምን ኢሉ ኣብቲ ግን ክሓልፍ ከለኹሲ እንዳቆረፅዋ ከለዉ ርአዮም እዩ ዝብል ዘሎ። ሕጂ ከምዚ ጌርና እቲ ብክልተ ስትራክቸር ንሰርሖ ማለት ሕጂ እዚ ሰው ዝብል ዘሎ ሄር ክኸውን ይኽእል እዩ። ከምዘን ኣብዚአን ትሪእዎን ዘለኹም ቨርብ ሊስን ኤንድ ኦብዘርቭ ዘለዋ ኩለን ዚአን ኣብዛ ሰው ክትከኣ ክእላ እየን። እቲ በዚ ዘሎ ሕጂ እቲ ምዕዛብ ድዩ እቲ ምስማዕ ድዩ ኩሉ እንድሕር ሙሉእ ርኢኻዮ ኢንፊኒቲቭ ድሕሪ ኦብጀክት ማለት እዩ። እንድሕር ደኣ መንጎ ጥራይ ርኢኻዮ ኮንካ ከዓኒ ኮንቲኒስ ከምዛ ዘላ ረኣያ እዛ ኣክቲቭ ፓርቲሲፕል ንሳ ንጥቀም ማለት እዩ። ሕጂ ንኣብነት ሓደ ሰብሲ ኣይ ሶው ኢን ዘ ማርኬት የስተርደይ ባይን ጉድስ ተኢልካ ሕጂ እንታይ ማለት እዩ እንዳገዛእኻ ከለኻ ታሽሙስ ትማለ ብዕዳጋሲ ኣብቲ ዕዳጋ ርኤካ ነይረ ከምኡ ብለካ ኣሎ ማለት እዩ። ሕጂ ከምኡ ተዓዚበካ ነይረካ ኦብዘርቭ ጌርና ንቕይራታ ሰው ሓራይ ካልእ ስትራክቸር ከዓ ንሃሎ ከምዛ ኣብዚኣ ትሪእዋ ዘለኹም ብፓሲቭ ከዓ ኣሎ። ፓሲቭ ሕጂ ክልተ ዓይነት ፓሲቭ ጌርና ክንሰርሕ ንኽእል ኢና። እቲ ሓደ ነቲ ዓንተ ወይ ኢንፊኒቲቭ ኣክቲቭ ፓርቲሲፕል ንብሎ ዝነበርና ወይ ንዑ ፓሲቭ ንገብሮ እቲ ካልኣይ ከዓኒ ነቲ ሜይን ቨርብ ማለት እዩ። ሕጂ ኤግዛምፕል ንሃለብ እዚኣ ቀዳሚት እንታይ ትብላላ ዊ ሶው ዘ ላዮንስ ፌድ ብላሉ ሕጂ እዚኣ ሕጂ እንታይ ዓንተ ወይ ምሽካት ኢልና ሓንቲ ጥራይ ኮፍ ኣቢልና ነርና ነታ ዳውንትሪ ኢልና ኣብዚኣ ኸ ንፈድ ጥራይ ላ ዛ ፈድ ሕጂ እንታይ እዚ ኦብጀክት በዚ ዘሎሲ እስኻ ዝረኣኸያስ ይምገብ እዩ ነይሩ ይምግብዎ ነይሮም ባዕሉ ደይኮነ ዘብል ነይሩ ፓሲቭ ማለት እቲ ኣክሽን ረኣይዎ እቲ ኦብጀክት ዝገበሮ እቲ እስኻ ዝረኣኸዮ ኦብጀክት ዝገበሮ ኣክሽን ሲ ፓሲቭ ነይሩ ማለት እዩ። ሕጂ እዚኣ ብትግርኛ ክትርጎም ከላ ንሕናስ እቶም ኣናብስ እንዳመገብዎም ከለዉ ርኢናዮም እንዳተመገቡ ከለዉ ተንዲ ጅምር ፓሲቭ እንዳተመገቡ ከለውስ ርኢናዮም ከመይ እያ ትብል ዘላ እዚኣ ሕጂ ኮንቲኒስ ስለ ዘይብላ ብሙሉእ እቲ ኣክሽን ብሙሉእ እዮም ርኦም ካብታ መጀመርታ ከጅምሩ ከለዉ ምብላዕ ክሳብ ዝውድኡ ማለት እዩ። እታ ትሕቲኣ ዘላ እንተርኢናያ ግን ረኣይዋ ዊ ሶው ዘ ላዮንስ ቢን ፌድ ሕጂ ርአ ኮንቲኒስ ኮይና ፓሲቭ ከላስ ኮንቲኒስ ኮይና ሕጂ እዚኣ ከመያ ልክዕ እንዳሓለፉ ከለዉ ርኦሞም ማለት እዩ። ከምታ ኮንቲኒስ ጥራይ ብኣክቲቭ ዝረኣናዮ ኣብቲኣ ኣብዚኣ ግን ፓሲቭ ኮላስ ኮንቲኒስ ጥራይ እቲ ቮይስ ተቐይሩ እምበር ሓደ እዩ ማለት ይረኣይዋ። ሕጂ ብኡ ሕልፍ ክንብል ከለናስ እንዳተመገቡ ርኢናዮም ከምታ ላዓሊ ዘላ ፈድ በይና
بملئتا أكشن رئينا يكون أبزياء تترجم أبزياء أمونغو تا أكشن تراي كم زرع خيو حجز باسيف رئينا زلنا نايتي ساب كلوز يزبالزي نايتي ساب كلوز فويسينا غيرنا نايتي مين كلوز كأخن كيرينا رأي واحد بلو تحدزلا انتهي تبلالا The men were seen cutting down a tree كان زي أنت لنا حج انتهي نبالنا حج اتوم سباسي ترأيهم يوم نتا تاشمو قرص واخلو اتزرأيهم سب حجيجن مولا ايكونن رئيوهم انتهي دا اندا قرصو أمونغو اندحالفة خمز اندحالفة خلو يقرط اي رئي أبيلوهم كيدو مالتي جن اتزرأيهم سب عبزي مصانا ينتخينا مغناتو زيا اكتيفا يكونتن passive voice نتمين فيرفينا passive جيرنا يبزي اندحر دا بملؤو قرطو خلو ترأيهم يمكن بلتغينا غاني اتوم سبات نالا ذات حتى زمان were seen to cut down a tree أبزي حاجة to infinitive فينا نغير أباسيف تكون كلها to infinitive ذات to infinitive تامرتها بملؤ تا action سي ندا قرط أخلو تجرب تم سبات ترأيهم يوم كم زي حجي كم سنا قبل كاكو ترأي غاغات ولا دليل عن حدث فجي كم زي كمالات كم زي أفرم زي حرام بار كبرات حوات نلوم ما عند زدال خون استمرو زين نيرن كل جزء بخالة حستو كسام نرغب سنة كنا